ፓስፖርቱ ክሕደግ ከም ዝኽእል እዩ ዝሕብር ዘሎ። ክሰምዕ ዝደለየ ይጽናሕ፣ ተዘይኮይኑ ከኣኒ ደገ ክትወጽኡ ኢኹም ይብል ኣሎ ኢማኑኤል ማክሮን። በዚ ከኣ እታ ጋንታ ይግባይ ብምባል ናብ ዝለዓለ ፍርዲ ወይ ከኣኒ ብ500 ባኒ ዝተሰርሐ Hey! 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 I'm sorry, guys. ሰላም፣ ከመይ ትኾኑ ጋይስ? ሎማዓንቲ ካብ ዝተፈላለዩ ኣገደስቲ ዝበልኩም ትሕዝቶታት፣ ኣገደስቲ ዝበልናዮም ሓበሬታት ተመሊስና ኣለና። ክሳብ መወዳእታ ምሳይ ጽንሑ። ከምቲ ልሙድ ላይክ ምግባር ጀምሮ፣ 1000 ኬንኩም ሳብስክራይብ ኣይትረስዑ። ክሳብ መወዳእታ ምሳይ ጽንሑ። ናይ ሎማዓንቲ ሓበሬታ ብኩዕሶ እግሪ ክንጅምር። ኣብ ሰሙን እዚ ኣዛራቢ ዝኾነ፣ ኣብ ኩሉ ዓበይቲ ማሕበራዊ ሜድያታት እውን ከም ኣርእስቲ ክሳብ ሕጂ ዝዝረበሉ ዘሎ ኣብ መንጎ ኣርሰናል ከምኡውን ዌስትሃም ዝተኻየደ ጸወታ እዩ። ኣርሰናል ንዌስትሃም 1-0 ብምዕዋት ፕሪምየር ሊግ ንክትወስዳ ተቓሪባ ከም ዘላ፣ ክልተ ጸወታታት ከም ዝተረፍኣ ይፍለጥ እዩ። እዚ ጸወታ እዚ ንክልቲኤን ጋንታታት ኣገዳሲ ነይሩ። ኣርሰናል ፕሪምየር ሊግ ንክትወስድ፣ ዌስትሃም ከኣኒ ንድሕሪት ንኸይትምለስ ወይ ከኣኒ ንዓመታ ብፕሪምየር ሊግ ንክትህሉ ወሳኒ ጸወታ እዩ ነይሩ። እዚ ጸወታ እዚ ብዓወት ኣርሰናል ከዓ 1-0 ተዛዚሙ ኣሎ። እዚ ጸወታ እዚ ክሳብ እዚ ሕጂ እዋን መዛረቢ ማዕከናት ዜና ዓበይቲ ቴሌቪዥናትን ኮይኑ ዘሎ ከኣኒ ዌስትሃም ኣብ መበል 93 ምስ ኣርሰናል ማዕረ እትገብራ ሸቶ ብዘይምጽዳቓ ክሳብ እዚ ሕጂ እዋን ማዕከናት ዜና ዘዛርብ ዘሎ ኣርእስቲ ኮይኑ ኣሎ ማለት እዩ። ዓበይቲ ቴሌቪዥናት በዚአን ዝዛረባ ዘለዋ እዛ ጎል እዚኣ ብዘይምጽዳቓ ፍትሓዊ ድዩ ኣይኮነን ዝብል፣ ክሳብ ደያኑ እውን ኣብ ቴሌቪዥን ቀሪቦም ብዛዕባ እዚ ርእይቶ ክህቡ ወይ እቶም ኣብቲ ጸወታ ደያኑ ዝነበሩ ብምልኦም እውን ኣብ ቴሌቪዥን ቀሪቦም ብዛዕባ እዚ ጸወታ ርእይቶታት ክህቡ ውዒሎም ኣለዉ ማለት እዩ። በዚ ጸቕጢ እውን ክኸውን ይኽእል እዩ። ብሓፈሻ ዌስትሃም እዛ ጸወታ እውን ኣዝያ ኣገዳሲት እያ ንዓ፣ ዋላ ሓንቲ ነጥቢ እውን ኣገዳሲት እያ ንዓ። በዚ ከዓ እታ ጋንታ ይግባይ ብምባል ናብ ዝለዓለ ፍርዲ ወይ ከዓኒ እዛ ጎል እዚኣ ንክትምዝገብ ናብ ዝለዓለ ወይ ብዝለዓለ ደረጃ ክትረኣየላ ሓቲታ ኣላ። ከምዚ ዓይነት ጸወታ ምስ ተወድአ ብዙሕ ኣየጋጥምን እዩ። ወሳኒ ጸወታታት እንተዘይኮይኑ፣ ንዋንጫ ዝነበረ ጸወታታት እንተዘይኮይኑ ከምዚ ዓይነት ነገር ብዙሕ ኣየጋጥምን እዩ። ኣብ ዝሓለፈ ውሑዳት እዋናት ኣብ ዋንጫ ኣፍሪቃ እውን ተራእዩ ነይሩ። ድሒሩ ብዝተራእየ ብቤት ፍርዲ ተመሊሶም ዋንጫ ክትምንጠል ሰኔጋል እውን ኣዚዞም ነይሮም ማለት እዩ። ከምኡ ዓይነት ግን ኣብ ህዝቢ ብሓፈሻ ብኻልእ ዘርእዮ ተጽዕኖ ግን ኣዝዩ ከቢድ ምዃኑ ከዓ ርኢናዮ ነርና ኣብ ናይ ዋንጫ ኣፍሪቃ። ብብዙሓት ተንተንቲ እዚኣ ፋውል ድያ ኣይኮነትን ትብል ብዙሕ ትንታነ እዩ ዝወሃብ ዘሎ። ፋውል ምዃና፣ 100% ፋውል ምዃና እውን ይዝረብ ዘሎ። እንተኾነ ግን ኣርሰናል ኣብዚ ዓመት እዚ ዘመዝገበቶም ሸቶታት ተመሳሰልቲ እዮም ዝብሉ ብዙሓት ኣብ ማሕበራዊ ሜድያታት ዝስምዑ ኣለዉ ማለት እዩ። ክሳብ እዚ ሕጂ እዋን ማዕከናት ዜና ናይ ስፖርት ስሒባ ዘላ እንድሕር ሃልያ እዛ ትሪእዋ ዘለኹም ናይ ዌስትሃም ከምኡውን ኣርሰናል ዝተገብረ ጸወታ ኣብ መወዳእታ ደቂቕ ብዌስትሃም ዝተመዝገበት ሸቶ ኣዘራቢት ኮይና ኣላ። ከምኡውን ናብ ቤት ፍርዲ ሓሊፋ ኣላ። ብዛዕባ እዚ እንታይ ርእይቶ ኣለኩም? ደገፍቲ ኣርሰናል ከ እንቋዕ ሓጎሰኩም። ናብ ካልእ ሓበሬታ ናብ ዩናይትድ ስቴትስ ኦፍ ኣሜሪካ ኢና ክንከይድ። ኣሜሪካ ሓድሽ ሕጊ፣ ፓስፖርት ዝሕድግ ሓድሽ ሕጊ ኣጽዲቖም ኣለዉ። እዚ ከኣኒ ቀለብ ቆልዓ ንዘይከፈለ ወይ ንዘይከፈለት እውን ክኸውን ይኽእል እዩ፣ ፓስፖርቱ ዝሕድግ ሓበሬታ እዩ ማለት እዩ። ቀለብ ቆልዓ ዘይከፈለ ወይ ዕዳ ዘለዎ፣ ልዕሊ 2500 ዕዳ ዘለዎ ሰብ ፓስፖርቱ ክሕደግ ከም ዝኽእል እዩ ዝሕብር ዘሎ። ከም ትሪእዎ ዘለኹም ልዕሊ 2500 ዶላር ወይ 1844 ፓውንድ ዕዳ ዘለዎ ወይ ከዓ ልክዕ ከምኡ 2500 ዶላር ዘይከፈለ ሰብ ክሕደግ ከም ዝኽእል፣ ፓስፖርቱ ክሕደግ ከም ዝኽእል፣ ዘይሐደሰ ክሕደስ ኣይክእልን እዩ። እቶም ዘይብሎም እውን ከውፅኡ ከም ዘይክእሉ እዩ እዚ ሓበሬታ እዚ ዝሕብር ዘሎ ማለት እዩ። እዚ ከዓኒ ኮመን ሰንስ ዝብል፣ ዶናልድ ትራምፕ ክመፅእ እንከሎ ብኮመን ሰንስ ብዙሕ ሕግታት ከፅድቕ ከም ዝኽእል ሕብር ነይሩ። በዚ ከዓኒ ሓደ እዚ ኮይኑ ኣሎ ማለት እዩ። እዚ ሕጊ ምስ ፀደቐ ከዓ ልዕሊ 2700 ኣሜሪካውያን ኣብ ሓደ ለይቲ ፓስፖርቶም ከም ዝሰኣኑ፣ ፓስፖርቶም ከም ዝተሓደጉ እዩ ተሓቢሩ ዘሎ ማለት እዩ። እዚ ፓስፖርት ምስ ተሓደግካ ወይ ካብ ስራሕ ወፃኢ ምስ ኮነ ፓስፖርትኻ ከዓ ሽዑ ንሽዑ ወይ እቲ ዕዳኻ ክፍል ምስ ኣበልካዮ እቲ ፓስፖርት ይምለስ ማለት ኣይኮነን። ብሓፈሻ ፕሮሰስ ከም ዘለዎ፣ ልዕሊ 3 ሰሙን ክወስድ ከም ዝኽእል እዩ ኣብቲ መግለፂ ዝሕብር ዘሎ ማለት እዩ። ምስ ተታሒዙ ዝወፀ ፀብፃብ ኣብ ኣሜሪካ ብ2023 ልዕሊ 25.7 ቢልዮን ዶላር ንቐለብ ቆልዓ ካብ ስድራ ከም ዝተኣከበ፣ ነቶም ዘድልዮም ወይ ነቶም ህፃናት ብሓፈሻ ነቶም ካልእ ስድራ ከም ዝተዋሃበን እዩ ዝሕብር ዘሎ። ብጀካ እዚ ምስ ተታሒዙ ልዕሊ 100,000 ዕዳ ዘለዎም፣ ናይ ቀለብ ቆልዓ ጥራይ ልዕሊ 100,000 ዕዳ ዘለዎም ብኣሽሓት ዝቑፀሩ ሰባት ከም ዘለዉ እዩ ፀብፃብ ዝሕብር ዘሎ ማለት እዩ። እዚ እንተዘይከፊሎሞ ከዓኒ ፓስፖርቶም ክስእንዋ ከም ዝኽእሉ እዩ ዝገልፅ ዘሎ። ብጀካ እዚ ግን ምስ ፓስፖርት ዝተሓሓዙ ኣብ ኣሜሪካ ብዙሕ ዜናታት ክወፁ ቀንዮም ኣለዉ። ንኣብነት እዚ ትሪእዎ ዘለኹም ስእሊ ዶናልድ ትራምፕ ዘለዎ ፓስፖርት እውን ሓድሽ ሓበሬታታት እዩ። እዚ እውን ኣብ ዝሓለፈ ውሑዳት መዓልታት ሰሚዕኩምዎ ክትኮኑ ትኽእሉ ኢኹም። ዶናልድ ትራምፕ ኣብ ፓስፖርት ክህሉ ዝብል ሓድሽ ሕጊ፣ ሓድሽ ፓስፖርት እውን ኣሕቲሞም ኣለዉ። እዚ ግን ንዝደለየ እዩ። ዝደለየ ስእሊ ናይ ዶናልድ ትራምፕ ዘለዎ ፓስፖርት ክወስድ ይኽእል እዩ። ዘይደለየ ኸ ክገድፎ ይኽእል እዩ። እዚ እውን ካልእ ሕጊ ኣብ ዝሓለፈ ውሑዳት መዓልታት ኣብ ኣሜሪካ ዝወፀ እዩ። ብዛዕባ እዚ ከ እንታይ ርእይቶ ኣለኩም? ብጀካ እዚ ምስ ኣሜሪካ ዝተሓሓዝ ኣሜሪካ ብቀርኒ ኣፍሪካ ዝተፈላለዩ ርክባት ከም ዝገበረት እውን ካብ ትማሊ ኣትሒዙ ዝተፈላለዩ ስእልታት ተዝርጋሕ ኣሎ። እዚ ከዓኒ ከም ዝፍለጥ ኣብ ዝሓለፈ ውሑዳት መዓልታት ኣሜሪካ ምስ ኤርትራ ዘለዋ ዝምድና ንምምሕያሽ ኣብ ልዕሊ ኤርትራ ዝነበረ እገዳ ክትኣልዮ ሓሳብ ከም ዘለዋ፣ ትራምፕ ከምኡ ሓሳብ ከም ዘለዎ ብሰፊሑ ክግለጽ ቀኒዩ ኣሎ ማለት እዩ። ምስ ተተሓሒዙ ከዓኒ ከም እትሪእዎ ዘለኹም ብምኽንያት መበል 250 መዓልቲ ቅንያት ሓርነት ሕቡራት መንግስታት ኣሜሪካ ሚኒስትሪ ጉዳያት ወጻኢ ኤርትራ ዑስማን ሳልሕን ፈጻሚት ጉዳይ ክሪስቲያን ማየርን ኣብ ቀጽሪ ኤምባሲ ሕቡራት መንግስታት ኣሜሪካ ኣብ ኤርትራ ኣብ ዝርከብ ማለት እዩ ብሓባር ከም ዝወዓሉ ዘርኢ ስእልታት ተዘርጊሑ ኣሎ። ብኻልእ ወገን እውን ኣሜሪካ ብመንገዲ ማርክ ሩቢዮ ምስ ሚኒስትሪ ጉዳያት ወጻኢ ኢትዮጵያ ጊዲዮን ጢሞቴዎስ ከም ዝተራኸበት ብዛዕባ ንግዳዊ ርክባትን ከምኡውን ጸጥታን ክልቲአን ሃገራት ከም ዝዘተዩን ገሊጹ ኣሎ ማለት እዩ። ማርክ ሩቢዮ ናይ ክልቲኦም ስእሊ እውን ኣብቲ ናቱ ኤክስ ዘርጊሕዎ ኣሎ ማለት እዩ። ብጀካ እዚ ካልእ ኤርትራ ምስ EU ወይ ከዓ ኢሮፒያን ዩኒየን ርክብ ከም ዝገበረት እውን ካልእ ስእልታት ካብ ኤርትራ እውን ተዘርጊሑ ኣሎ። ከም እትሪእዎ ዘለኹም ሚኒስትሪ ጉዳያት ወጻኢ ዑስማን ሳልሕ ከምኡውን ሚኒስትሪ ዜና የማነ ገብረ መስቀል ዝርከቦም ላዕለዎት መራሕቲ ኤርትራ ምስ EU ዩሮፒያን ዩኒየን ከም ዝተራኸቡ ከም ዝዘተዩን ዝወፁ ሓበሬታታት እውን ምስ ዝተፈላለዩ ስእልታት ሓዊሱ ተዘርጊሑ ኣሎ። ናብ ካልእ ከም ሓበሬታ ክትሪእዎ ትኽእሉ ኢኹም ወይ እውን ከም መዘናግዒ እውን ክትወስድዎ ትኽእሉ ኢኹም። ክልተ ሓበሬታታት ነግረኩም። ናይ መጀመርያ እዛ እትሪእዋ ዘለኹም ስእሊ ዝምልከት እዩ። ኣብ ናይጄርያ ሌጎስ ኣብ ዝተኻየደ ሽልማት ፊልም ኣፍሪቃ መበል 12 ግዜ ሎሚ ዓመት እውን ተኻይዱ ኣሎ ማለት እዩ። ስለዚ ኣብዚ ከዓ ከም እትሪእዎ ዘለኹም ዝተሰሪሑ ዘሎ ክዳን ወይ ፋሽን ንበሎ ብ500 ባኒ ከምዚ ዓይነት ክዳን ሰሪሓ ዘላ ማለት እዩ። ኣብ ኣፍሪቃ ኣብ ናይጄርያ ብባኒ ዝተሰርሐ ፋሽን ተባሂሉ ከዓኒ በዓል BBC፣ CNN ካልእ ዓበይቲ ማዕከናት ዜናታት ከም ኣርእስቲ ወይ ኣርእስቲ ሂበን ክዝርግሖ ውዒለን ኣለዋ። እዚ ናይ ቀዳም ዝነበረ እዩ። እቲ ቀንዲ ኣዛራቢ ዝገብሮ ብባኒ ምስርሑ ጥራይ ዘይኮነ ኣብ ኣፍሪቃ ምዃኑ እዩ። ነዚ ዝቃወሙ ከዓ ብዙሓት ኣፍሪቃውያን እዮም ማለት እዩ። ምክንያቱ ኣፍሪቃ ብስእነት ባኒ ዝሳቐ ብዙሕ ሰብ እንዳሃለዎ ከሎ ከምዚ ወይ ብባኒ ዝተሰርሐ ፋሽን ክትሪኦ ከለኻ ኣዛራቢ ክኸውን ይኽእል እዩ ብምባል ነዚ ብዙሓት ሰባት ክነቕፍዎ ርእየ ኣለኹ ማለት እዩ። ንሳ እውን ነዚ ግብረ መልሲ ክትህብ ከላ ንሓደ እንዳ ባኒ ብሓደ ባኒ ዝሰርሕ ትካል ከተወዓውዕ ከም ዝደለየት እያ ወይ ከዓ እቲ ቀንዲ ሓሳባ ንኸምኡ ከም ዝኾነ እያ ገሊፃ ዘላ ማለት እዩ። ብሓፈሻ ግን ብዙሕ ተቃውሞ እዩ ዝመፃ ዘሎ። ስለዚ እስኪ ብዛዕባ እዚ እንታይ ርእይቶ ኣለኩም? ብ500 ባኒ ዝተሰርሐ ፋሽን። Hey! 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 I'm sorry, guys. ኣብ መወዳእታ እዛ እትሪእዋ ዘለኹም ቪድዮ ከርእየኩም ኣብ ማሕበራዊ ሜድያ ብብዝሒ ሼር ትግበር ዝነበረት ናይ ኢማኑኤል ማክሮን መራሒ ወይ ፕረዚደንት ፈረንሳ ማለት እዩ ብሕርቃን ኣብ ስቴጅ ወፂኡ ዝዛረበላ ዝነበረት ቪድዮ እያ። እዛ ቪድዮ እዚኣ ከርእየኩም። Destroy our environment, open air burning, air pollution, and our beaches are dirty. So then, ከም እትሪእዎ ዘለኹም ዕዱም ኮይኑ እዩ ኣብ ኣፍሪካን ሳሚት ተረኺቡ ነይሩ ኢማኑኤል ማክሮን። ኣብ መንጎ ኣብቲ መደብ ከዓ ተሲኡ ማይክሮፎን ክቕበል እዩ ተራእዩ። Already? You're not waiting your turn. I will make order. Excuse me, everybody. Hey, hey, hey! I'm sorry, guys, but it's impossible to speak about culture, to have people like that. ስለዚ ከም ተቐዲሙ ዝበልኩኹም እዚ ኣብ ኣፍሪካን ሳሚት ኣብ ኬንያ ዝተገብረ እዩ። ብዙሕ ሰብ እውን ተዓዲሙ ነይሩ ካብ ዝተፈላለዩ ሃገራት ኣፍሪቃ ማለት እዩ። ጋዜጠኛት ዝተፈላለዩ ወኪሎም ሃገሮም ወኪሎም ተረኺቦም ነይሮም። ስለዚ ብድሕሪት ድምፂ ረቢሾሞ እዮም። ኣብ መንጎ ተሲኡ ኣይትረብሹ፣ ክሰምዑ እንተዘይደሊኹም ክትወፁ ትኽእሉ ኢኹም። ኣገዳሲ ነገር ኢና ንሰምዕ ዘለና፣ ስለዚ እንተኽኢልኩም ጸጥታ ግበሩ እዩ ዝብል ዘሎ። So this is a total lack of respect. So I suggest, if you want to have bilaterals or speak about somebody else, I mean, something else, you have bilateral rooms or you go outside. If you want to stay here, we listen to the people. And we play in the ሰምዕ ዝደለየ ይጽናሕ፣ ተዘይኮይኑ ኻኒ ደገ ክትወጽኡ ኢኹም ይብል ኣሎ ኢማኑኤል ማክሮን። ኣብ ኬንያ ዝተገብረ ኣፍሪካን ሳሚት እዩ እዚ። ስለዚ ጋይስ ንሎማዓንቲ ዝበልናዮ መደብ ዝመስል ነይሩ። ክሳብ ዝቕጽል መደብ ሰላም።